ሰሚዕና። እንታይ ኸትቲ ትሰምዖ? ወሬኻ ዓዳግ በርበረ ምጽኦ። መሓር ዒደር። ናይ ጡጥ ፋብሪካ ኸኣ ከፊትካ ኢሎምኻ። ንሱ ከይኣክል ከኣ ሰፊሕ ናይ ሕርሻ መሬት ክትገዝእ ትዳሎ ኣለኻ ኢሎምኻ። ብገንዘበይ ተዓደግኩሞ ንዓኻ እንታይ ሓበጠካ? ብዓመፅን ምጥፋእን ዝመፀ ገንዘብ እሞ ኣበይ ከብፅሓካ እዩ? ይኣኽለካ! ይኣክል ሕደጎ! ቅድሚ ሕጂ ኣብ ቅድሚ ሰብ ዘዋረድካንን ዘሕፈርካንን ዝረሳዕክዎ ከይመስለካ። ስማዕ፣ ኣነ መሓሪ ኣነ ዝወሰድኩካ ገንዘብ ኣሎ ድዩ? መልስ እባ! መሓሪ፣ ንስኻ እኮ ብኽፋእ ዝተወረበ፣ ጽቡቕ ናይ ሰብ ዘይምነ፣ ዓለቕቲ ዝኾንካ ሰብ እኮ ኢኻ። ዓለቕቲ ዶ ከበልካኒ? ደሓን ሕደጎ። ካብ ቀደም ካብ ንእስነትና ጽቡቕ ናይ ሰብ ከም ዘይፍትወልካ ጽቡቕ ገይረ እየ ዝፈልጠካ። ሕጂ ኸኣ ኣነ እንተሃፍተምኩ እንተኾነ ጎቦን ጽላልን ምኾንኩኻ። ካብኡ ዝተረፈ ኸኣ ዓቢ ትምህርቲ ምኾነካ። ግደፍ፣ ግደፍ መሓሪ። እዛ ሓመድ እዚኣ ንኹላህና ብማዕረ እያ ትብጽሓና። ጽባሕ ንግሆ ትማልኦ ይብልካን። ግደፍ ፍቕሪ ዓቢ ግደፍ። እቲ ብዙሕ ዓመታት ክነብር ብዙሕ ባህግታት ዝነበሮ ተኽለ ዓርክና እውን እንተኾነ ኣብዛ ንረግጻ መሬት እዩ ተቐቢሩ ዘሎ። ስለዚ ኩሉ ዋጋ የብሉን። ኩልና ናብ ሓመድ ኢና። ሄሎ። ስምዐኒ ኖባ ዓርከይ፣ ደልየካ ነይረ። ደሓን ዲኻ? ኣታ ደሓን እየ ዝዓርከይ ማዕረይ ድዩ? ኣበይ ኣለኻ? ሺኮ ዓርከይ፣ ናይ ስራሕ ወረቓቕቲ እንድዩ ጸኒሕኒ፣ ሕጂ ከረክቦ ከይደ ኣለኹ። ስምዐኒ ኖባ ዓርከይ፣ ተረዲእኻኒ ኣለኻ? ስራሕኻ ወዲእኻ ግድን ደውለለይ። ተረዲእኻኒ ኣለኻ? ማራ እየ ደልየካ ዘለኹ። በቃ ኣብሽር ደሓን እመጽእ ኣለኹ። ኣበይ ኢኻ ዘለኻ እሞ? ኣብታ ኩሉ ግዜ ኣስጢሕና ቡን ንሰትየላ ዶና ምሽ ኣላ፣ ኣብኣ ኣለኹ። ጠዋል መጸካ ኣለኹ ዝዓርከይ፣ መጸካ ኣለኹ። ጠዋል፣ ጠዋል፣ ከይዱንግየኒ ኖባ ዓርከይ። እወ እዛ ወዲ፣ እው ማእሙነ ናይዛ ጓል ሕክያ እንድሕር ሰሚዑ ክጽለል እዩ። እው ሲልቫና፣ እው ሲልቫና፣ እው፣ እው። ስማዕ ይሕደጎ። እምበኣር ሕጂሲ እቲ ብድሕረይ ተሓቢእኻ ክትብሎ ትውዕል ዝነበርካ ኣብ ቅድመይ ተረጓ ኣቢልካዮ። በል ክትፈልጥ፣ ኣነ መሓሪ ኣነ ሳንቲም ዕውርቲ ናይ ተኽለ ገንዘብ ዝበላዕኽዎ የለን። እንታይ ኮይኑ ዘየለ? እንታይ ትፈልጦ ኣለካ? እዚ ደኣ እሞ ምሉእ ዓለም እንድዩ ዝፈልጦ። እንታይ ኮይነ ኸ ዝፈልጦ ዘይብለይ? በል ይኣኽለካ። ካብዚ ንላዕሊ እንድሕር ወሲካ ኣብ ደይ ሰይጣን ከይተእትወኒ። ሕጂ ግን ካብዚ ቅድመይ ርሓቐለይ። ግልል በለና ኣንታ። ባባ፣ ደሓን ዲኹም? ክንርአ ኢና። ባባ። ዝገድፈካ መሲሉ። እንታይ ኮንኩም ባባ? ደሓን ዲኹም? ደሓን እዚ ዝኸይነሚን እዚ። ኣንታ ባባ ክንድዚ? ኣንታ ተወጋ ክሳብ ክንድዚ ተሓርቕ? እንታይ ግበራ እዩ? ትፈልጦ እንዲኻ እሞ እዚ ፓስተር ዶ ኪነሚ? እሞ ጥዕናኻ እናፈለጥካ? ወይ ሲል። ኣነስ ባባ እዚ ሓያል ምዃኑ ትፈልጥ ኢኻ። ዋጋ ሓድኩ ግን ይሓይሽ ኮይኑ ይስምዓኒ። ነዚ ፍቕርና ባባ ከየጻብኦ ፈርሕ ኣለኹ። ሲል። ኣቤት ፍቕረይ። ንፍቕርና ትኣምኒ ዶ? በቃ ኣኸለ። ናይ ስድራ ቤትና ባእስን ቅርሕንትን ንዓና ዝምልከተና ኣይኮነን። ዋ፣ ኣታ ቤን ውረድ፣ እንታይ ኮይኑ ዘይምልከተና? ሲል፣ ኣባህላይ ንሳቶም ንሕና ዘይንፈልጦ ኣብ ከቢድ ባእስን ቅርሕንትን ከም ዝጸንሑ ርድኣኒ እዩ። ግን እዚ ናቶም ግዜን ዓለምን እዩ። እዚ ኸኣ ናትና ግዜን ዓለምን እዩ። ልክዕ እዩ፣ ስድራ ዘይሕወሶ ነገር ኣይኮነን። ኣነ ግን ነዚ ናይ ጸለመ መንደቕ ከም ነፍርሶ እየ። እንድዒ በጃኻ። ኣነ ዘሕርቐኒ ዘሎ ግን ናይቲ ዓንጃል ሓወይ እዩ። እዋእ፣ ወላ ሓንቲ ዝፈልጦ ነገር ዘይብሉ እኳ እዩ ጠራዕራዕ ክብል ዝውዕል ዘሎ። መን እዩ ኖቤል? ሲለ፣ ኖቤል ደኣ እንተኾይኑ ሓዲስ ክብሎም በጺሑ። ብዛዕባ ፍቕርና ፈሊጡ ዶ? ክሳብ ሕጂ ኣይፈለጠን ዘሎ። ርግጸኛ እየ ምስ ፈለጠ ግን ንባባ ነጊሩ ምስኡ ኮይኑ ከዳኸር ክውዕል እዩ። ደሓን ፍቕረይ፣ ንኹሉ ክንክእሎ ኣለና። ምኽንያቱ ሙሉእ ዕድሜና ንኸዶ ሓባራዊ ናይ ፍቕሪ መጻኢ ኣለና። ስለዚ ኩሉ ዝመጸኪ ክትጻወርዮ ምዃንኪ ምስ ነብስኺ ቃል እንተኣቲኺ ኩሉ ክንወጾ ምዃንና ጥራሕ እየ ዝፈልጥ። ፍቕረይ ቃላትካ ክትጥዕም። ናብ ወሲለ ሲለ። ፍቕረይ፣ ካብ ሕቑፍኻን ካብ ፍቕርኻን ከየፋለጠኒ ቃል ይኹነኒ። ኣነ እውን ቃል ይኹነኒ። ሴላ፣ ብዙሕ ኣይትጨነቒ፣ በጃኺ። ኩሉ ብሰዓቱን ግዜኡን ክኸውን እዩ። ኣንታ እንታይ ኢኻ ትዛረብ ዘለኻ? እንታይ ትብለኒ ኣለኻ? ርዳእካ ኣሎ ድዩ? እታ ዘይከውኒ በጃኻ ኢለካ። ኣንታ ሕሙም ይመስለኒ፣ ብዓይነይ ርእየዮም እንዳበልኩኻ። ኣበይ መዓስ? እንታይ ትዛረብ ኣለኻ ሲራክ? ኣንታ ሕሙም ይመስለኒ። እስኻ ብዓይንኻ ምስ ረኣኻዮም ሽዑ ክትኣምን ኢኻ። ብዓይነይ ርእየዮም እንዳበልኩኻስ ምእማን ክትኣብየኒ? እዛ ጓሓፍ ከልብሲ ሓቃ እንዶ ግዳ ኣብ 6 ወርሒ ውጽእ ውጽእ ኣብዚሓ። ኣነ ኸኣ እንታይ እያ ኮይና ንግሆ ንግሆ ዘይኣመላ ስራሕ የብላ ገለ የብላሲ ወጋሕታ ትወጽእ ብለካ። እንዶ ግደፈና፣ ሶቶ ብራሾ ተተሓሒዞም ክኸዱ ከለዉ ተረዲእካኒ ኣለኻ? ከማን እቲ ዕላሎም ከምዚ ኣብ ውሽጢ እዚ ኣብ መዓሙቕ ዝኣተዉ እዮም ዝመስሉ። ከምቲ ኣካይድኦም ገለ ከማንስ ከምዚ ኦፊሻል ገለ ዝገበሩ እዮም ዝመስሉ። ኪድ በጃኻ ኢለካ ኣይከውን እያ፣ ክዚ በጃኻ ኢለካ። ዋ፣ እንድዖ ክሪኣ እያ ከኣ መይብ እምበር፣ እንታይ ኢኻ ትዛረብ ዘለኻ? ግደፈና እንዶ፣ ስምዐኒ እንዶ ዝዓርኪ። ባባ መሓሪ እዛ ጉዳይ ተሰሚዕዋ ክጽለል እዩ። ኣታ ክጽለል ጥራይ፣ ክጽለል ጥራይ ኣታ ሲኮ ዓርከይ። እንታይ ዲኻ ትብለኒ ዘለኻ? እሞ ባዕልና ንወዳእያ እዛ ጉዳይ። ባባ መሓሪ እዛ ደም ብዙሕ ላዕሊ ደይባ ክሳቐ ይቐኒ፣ ክትሪኦ ቀኒኻ ኢኻ። ተረዲኻኒ? እዛ ጉዳይ ናብኡ ተብጽሕ የብላን፣ ኣነ ንስኻ ንወዳእያ። እዛ ስዲ። ኣንታ ሓሉፍ ሓሊፋ ሎምስ ምስ ጸላእትና ፍቕሪ ጀሚራ? ስምዐኒ እንዶ ዝዓርከይ ማዕረይ። እታ ወዲ ግን ከምዚ ናይ ፕሮ ናይ ፕሮ ገለ እያ ትጻወት ምሾ? ኣታ ወሽወያ ምሁር እየ ገለ መለ ገለ ባህላይ እንድዩ ተረዲእኻኒ? ካብቲ ፋዘሩ ዳሓይሽ ኣይኮነን። እምቧ። ፋዘሩ ንፋዘር እዩ ደሕብጦ ዘሎ ከይኣኽሎስ፣ ሕጂ ኸኣ እዚ ብሓፍትና መጺና፣ ፍቕሪ ዶ ማ ፍቕሪ ገለ ኢሉ? ስምዐኒ ሓንቲ ክሓተካ። ቅድሚ ኣምላኽ። ባባ መሓርን ባባ ሕደጎንስ እንታይ ጉዳዮም? ሳክት ኣብ ዝተረኽቡላ ዳዕዋ ጥራይ ይገብሩ። ኣታ ፋዘረይ ከም ዳሕለል እንድሕር ኮይንዳ፣ እቲ ባባ ሕደጎ ሽወይ ኣብዚኣ ገልጠምጠም ኢሉ ዝረኸበን ፋካ ናይ ሰብ ኣላዒልወን ነይሩ ምስለኒ። እዚኣ ኸኣ ፋዘረይ ይፈልጣ እዩ። ተረዲኻኒ? ሕጂ ከምዚ ከመይ እሞ ክብለካ እየ? እሞ ስምዐኒ እንዶ፣ እዛ ባባ ሕደጎሲ ምስጢራ ንኸይወጸላ እያ ከይተቐደምካ ቅድም ገለ ትገብራ ዘላ ማለት እዩ። ኮሚታት እዩ፣ ኮሚታት እዩ በሎ ዝዓርከይ። ሰብኣይ ከተትሪኦ እቲ ኣቶ ሕደጎ። ሓደ ነጂስ እዩ፣ በቃ መንፈሱን ገለ መለን ኬፍ ኣይህበካን እዩ። ኘበሎ፣ ኘበሎ። ተንኮለኛ እዩ። ኣረ ተንኮለኛ ጥራይ፣ እንታይ ኢኻ ትዛረብ ዘለኻ? ከምዚ ጉዳይ ዝገብር ተኾይኑ ደኣ። እንታ? ስምዐኒ እንዶ። ንዓና ካብዚ ጭንቀትና ገለ ዘውፅአና፣ ገለ ምሽ ኣለካ፣ ካልእ ሙድ ዘቐየረና ገለ ሓባ ሓባ ትብለና ዲኻ? ታሲኮ ዓርከይ ሱዳት ኣይጸገም ኣሎ፣ ገለ እንዲኻ ኣስሚዕኻኒ ኣኽ። ንዓይስ ወረገይ ኣብዚ ፉሕፉሕ ይብለኒ ዘሎ ቅድሚ ኣምላኽ። እሞ እዚኣ ናይ ድያ ፈውሳ ጂም ብስፕራይት ዝዓርከይ ማዕረይ። ገለ እንዲኻ ሓኪኻኒ ሎም መዓልቲ። ተስእ እሞ ንዓና። ከምዚ ኸማይ ሲንግል ሰባት ኣለኹም ዶ? ኣለኹም ዶ? ደሃይኩም ክገብር ኢለ እየ መጺአኩም ዘለኹ። እዚኣ ትርእይዋ ዘለኹም ኦራት ሌግዠር ጨና ትበሃል። እዚኣ ጨና እዚኣ ተደሊኹም ንገዛኹም፣ ተደሊኹም ንኽሽነኹም፣ ተደሊኹም ንሽቓቕኩም፣ እንተደሊኹም ከኣ ከምዛ ጣዕዳ በልኳ ዲኹማ ንጫማኹም፣ እንተደሊኹም ንነብስኹም፣ እንተደሊኹም ንኽዳውንትኹም፣ ብፍላይ እዞም ሲንግል ማለት እዩ፣ ንዓኹም ክረድእ ኢለ እየ መጽየ ዘለኹ። እዞም ሲንግላውያን ኦራት ሌግዠር ጨና እንድሕር ተጠቂምኩም ተሰቲርኩም ማለት እዩ። ምኽንያቱ እንሻላ እዛ ሽጉርቲ ምትር ምትር ኣቢልና ክንከይድ ኮለናሲ ሽጉርቲ ሽጉርቲ ንጨንዋ የህስስ ኣቢልና ኣጥፍእ ኣቢልና ኣለና። ካብቶም ዓበይቲ ጨናታት ናይ ዓለምና ንፈልጦም ጥማዕ ኮይኑ ከምዛ ጥማዕ ወርቂ ጥማዕ ኮይና እያ መጽያ ዘላ። ስለዚ በዚ ንገድፈልኩም ኣድራሻና ወይ እውን በዚ ንገድፈልኩም ዌብሳይት ረኺብኩም ክትእዝዙ ትኽእሉ ኢኹም። ከይሓልፈኩም ብእውነት ሲንግላውያን ከምዛ ናተይ ስትር ክትብሉ ኦራግ ሌጀር ጨና ይኹን ምርጫኹም። ቤንቶይ። ኣቤት ሲለይ። ኣብ ትሕቲ ዝኾነ ነገር ኣይንፈላለይን ኢና። ሲለይ እንታይ ማለት እዩ ምፍልላይ? ኣይትኣምንን ዲኺ? እንተኾይንና ኢና ክንፈላለ። ፈርኣን። እንታይ ደኣ እሞ? ኣነ ንስኻን ክንፈላለ ንኽእል ኢና። ግን ጽልእን ቂምን ናይ ስድራና ከይፈላለየና። ሲለይ፣ ቅድሜኽን ድሕሬኽን ኣነ ከምዚ ገይረ ብምሉእ ልበይ ኣፍቂረ ኣይፈልጥን እየ። እዚ ናይ ስድራና ቂምታን ባእስን ንዓኺ ምስ ኣፍቀርኩ እየ ፈሊጠ። እንታይ ክትብል ስለ ዝደለኻ ኢኻ ቤንቶይ? ክብሎ ዝደለኹ ደኣ፣ እቶም ኣብ ሓደ ግዜ ኣዕሩኽ ዝነበሩ፣ ድሒሮም ከኣ ብንጹር ዘይኮነ ነገራት ተጻሊኦም ነዊሕ ዓመታት ኣብ ጽልኢ ዝነብሩ ዘለዉ ኣቦይን ኣቦን፣ ንስሊኦም ኢልና ደይኮንና ተፋቒርና፣ ብገርህታትን ልብታትና ሓደ ዝኾናሉ ኣጋጣሚ ናይ ኣጋጣሚ ኣጋጣሚ እዩ ነይሩ። ቤንሆይ፣ ኣነ ንስኻ ንፈልጦ ኣበሳ ናይ ባባን ናይ ኣቦኻን ዘይብልና ክንስና፣ ግን ኣምላኽ ገለ ነገር ደልዩ እዩ ራኺብና ምሽ? ትኽክል ሲለይ፣ ኣነ እውን ከምዚ ትብልዮ ዘለኺ ይሓስብ። ብኸምኡ እየ ከኣ እቲ ንጹህ ፍቕርና ዝኾነ ከም ዘይከውን ዝኣምን። ኣጆኺ፣ ምፍልላይ ዝበሃል ነገር ኣይንፈላለን። ቤንሆይ፣ ኣነ ግን ካባኻ ተፈልየ ሰብ ኣይከውንን። ሲለይ፣ በጃኺ፣ ብዛዕባ ምፍልላይ ጥራሕ ኣይትሕሰቢ፣ ክንፈላለ ዘይንኽእል ዓይነት ሰባት ኢና። ቤኑር ወደይ። ኣቤት ባባ። ወዮ ደኣ ሕሱም ግዜ ኮይኑ እምበር፣ ኣነን መሓርን እኮ ኣብዚ ግዜ እዚ ክንቆርብን ክንሰግድን ዝግብኣና። ደሓር ከኣ ኣቦኻ መሓሪ ቁሩብ ሕይል እንዳበለኒ። እንታይ ከም ዝገብር ጨኒቑኒ እምበር። ባባ፣ ብዛዕባ እዚ ጉዳይ ሎማዓንቲ ግድን ክትነግረኒ ኣለካ። ጠንቂ ናይዚ ኩሉ ባእስኹም ሰብ ዘበለ እኮ ገሪምዎ። ቤኑር ወደይ፣ ኣቦታትና ክምስሉስ እንታይ ይብሉ መስለካ? ሕልና ወዲ ሰብ ቀላይ፣ ፍቕሪ ኣደ ሊላ ይብሉ። ሕጂ ኸኣ ሕልናና ዘይንሕምሰሉ ቀላይ እንተኾይኑ ግናይ እዩ ዝወደይ። ኣብ መዓት ፈጣሪ እዩ ዘእትወካ። ባባ፣ እንታይ ክትብል ደሊኻ ኣይተረድኣንን። ንስኻ ንእሽተይ ኢኻ። ኣብ ናትና ጉዳይ ክሳዕ ክንድዚ ትጭነቕ ኢኻ ዝወደይ ብሩኽ። ናተይን ናይ መሓርን ጉዳይ ከኣ ካልእ መዓልቲ ቀስ ኢለ ከዕልለካ እየ ዝወደይ። ኣታ ባባየ፣ ዘይትነግረኒ። እዛ ካልእ መዓልቲ እያ ትብል እኮ መዓስ እያ እንድዒ? ቤኑር ወደይ፣ ንስኻ ኣዝኻ ትኩርን በሊሕን ውላድ ኢኻ። ከማኻ ዓይነት ውላድ ምሃቡ ኸኣ ብጣዕሚ እዩ ደስ ዝብለኒ። ቤኑረይ፣ ዓቕሊ ጌርካ ቁሩብ ተጸበየኒ። ደይ ሰይጣን እንዳኣሉ ጋጊና። ባባይ፣ ኣነ ሓደ ሓሳብ ኣለኒ። ወይ ብቤተሰብ ወይ ብፈተውቲ ደረጃ ዝኾነ ነገር ክግበር ኣይተኻእለን? ዋላ ብሽማግለ? ደሓን፣ ደሓን፣ ደሓን ቤኑር ወደይ። በዚ ብዙሕ ኣይትጨነቕ። ንኹሉ ገግዜኡ ኣለዎ። የግዳ ምስታ ጓል ፍቕሪ ጀሚረ ዲኻ ዝበልካኒ? እወ ባባይ፣ ኣፍቂረያ ኣፍቂራትኒ፣ ብሓደ ክንነብር ከኣ ቃል ተኣታቲና። ባባይ፣ ደፊረካ እንተኾይነ ግን ይቕሬታ ግበረለይ። ግደፍ፣ ግደፍ ቤኑር ወደይ። ካብ ፍቕሪ ዝዓቢ እሞ እንታይ ኣሎ ኮይኑ እዩ? ወሸለ ተፋቒርኩም? ብወገነይ ጸገም የብሉን። የግዳ መሓሪ ቅበለሉ ኢልካዮ ኢኻ። ባባየ፣ ብወገንካ ጸገም ከም ዘይህልወኒ ስለ ዝተኣማመንኩ እየ። ዝሓስቦ ኩሉ ስለ ትፈልጦ እየ ስጋዕ ሕጂ ከይነገርኩኻ ጸኒሐ። ደሓን ቤኑር ወደይ፣ ህድእ ኢልኩም ኩሉ ብምስትውዓል ተጓዓዝዎ ኢኹም። መሓሪ ኸኣ ሓደ መዓልቲ ናብ ልቡ ክምለስ እንዳኣሉ ከምዚ ኢሉ ዶ ክነብር ኢልካዮ ኢኻ? ቴንኪ ባባየ፣ ስለ ዝተረዳእካለይ። ኣነን ሲሉን ኮይንና ኸኣ እዚ ናይ ክልቴኹም ጉዳይ ክንዓርቀኩም ዝከኣለና ክንገብር ኢና። ዕርቂ ዶ በልካ ዝወደይ? ዕርቂ ደኣ ርሑቕ እዩ ሰፈሩ። ዕርቂ ተኽለ ዓርከይ ናብዛ ምድሪ ምስ ተመልሰ እዩ ትኸውን። መን እዩ ተኽለ ዓርክኻ ባባየ? ደሓን፣ ደሓን ዝወደይ፣ ሕጂ ስራሕ ኣላትኒ እንድያ ክኸይድ። ደሓር ክንራኸብ ኢና። ሰላም መዓልቲ ዝወደይ። ሰላም መዓልቲ፣ ሰላም መዓልቲ ዝወደይ። ተኽለ? መን ኢኸ ተኽለ? ስምዓኒ ባባ፣ እዛ ቆልዓ እዚኣ ብዛዕባ ሕደጎ ንስኻ ትዛረብ ኣለኻ። ምስ ወዲ ሕደጎ ፍቕሪ ጀሚራ ኣላ። ኣታ እንታይ ዘረባ ኢኻ ትዛረብ ዘለኻ? ባባ። ዋይ ተካል እዋን። ባባ ክትፈልጥ ኢለካ እየ እምበር፣ ዋላ ሓንቲ ዘጨንቕ ነገር የብልካን። ናይዛ ቆልዓ ጉዳይ ከኣ ባዕለይ ሒዘዮ ኣለኹ። ኣጆኻ። ይጭነቕ እምበር፣ ከመይ ዘይጭነቕ? ነዚ ንጥፍኣተይ ጉድጓደይ ዝፍሕር ዘሎ ሕደጎ እኮ ይኽዋስብ ትብል ዘላ። ደሓን ባባ ርግእ እሞ በል ኣይትቆጣዕ እንዶ ከይትሓመና። እዚ እሞ ፍጹም ኣይከውንን እዩ። ባባ፣ ርግእ እሞ በል። ናይ ሲልቫና ሓፍተይ ጉዳይ ባዕለይ ኣለኽዎ። ንስኻ ኣይትሕረቕ። ኣበይ ዶ ክትበጽሕ? ኣበይ ክትበጽሕ? ኣቤል ወደይ፣ ንስኻ ደኣ ለባም እንዲኻ። እንታይ እሞ ዘርዶ እንዶ ጎራጉራ ኮይኑ። እዛ ድርባይ ከተሕፍረንን ከተዋርደንን ደልያ እምበር። ኣብ ጎበዝ ከም ዝተሳእኑሲ ኣበይ ኣሎ ጸላኢ ኣቦ ኢላስ ምስ ወዲ ሕደጎ ክትፋቐር። እዚ ተመን ወዲ ሕደጎ እንድዩ ዝጻወተላ ዘሎ። ኣነ ኸኣ ኣእጋራን ኣእዳዋን ቀርሲመ ሓላው ስጦሕ ክገብራ እየ። ይህናይ ንስኻ ደኣ። ጥራይ ባባ፣ ኣይትቆጣዕ ግን ንስኻ። ምስዚ ደም ዘለካ ጥዋዕ ከይትብለና ጽባሕ ንግሆ። ወዲ መን ድዩ? ፈቴኩ ዶ ኣፍቂረኩ ዶ እንዳበለ ልባ ሰሊብዋ። ንሳ ኸኣ እዛ ድርባይ ደድሕሪኡ ዘብዘብ ትብል ኣላ። ኣይ፣ በዚሕ እንደ ግዳ ሂል ሂል። ደሓን፣ ደሓን፣ ደሓን ባባ ርግእ በል፣ ርግእ በል፣ ርግእ በል እስኻ። ናቱ ባዕለይ ኣለኹ። ናታ ኸኣ ጸገም ዘለዎ ኣይኮነን። ኮፍ ከብላ እየ ኣብዚ ገዛ። ሓደ ኣነ። ኣበይ ድያ ኣቢላ ሕጂ ኸ? ታዲያ ፈሊጠላ። ወላ ምስ ውዒላ ትኸውን። ሙሉእ መዓልቲ እያ ካብ ገዛ ወፂኣ። ይብልካካ እዩ። መፅያ፣ መፅያ ከማን መፅያ። እቲ መሕሰሪተይን መዋረዲተይን እዩ። ኣቲ ነዚ ከም ምሸት ምሸት ተተማላእኺ ክትወፅእ ነበርኪ። ናብ መሓዛይ እንዳበልክስ እምበኣር ሓዘን ጎቲትኪ መፂኺ እንድብ ገዛይ። ኣቲ ክንደይ ትሓስሚ። ብደወይ ከለኹ ትቀብርኒ። ኣንታ ኣበይ እንዲኻ ኮንካ? ትም በሊ ነውራም። ኣፍኪ መሊእኺ ከኣ ተኾንካ ባባ ትብልኒ። እቲ ፈቐዶ ሒዘ ክዘውር ዝብል ዘሎ ባባኻ ከምዚ ገይሩ ክጎ ከም ዝኽእል ኣየስተምሃረክን። ስቕ በል ኣታ ንስኻ። እዋ። ኣቦይ፣ ጽናሕ ንኽነግረካ። ኣግቲ! ቦቦ ድቦ፣ ከማኸ ቦው ይብለንን ኢና። ኣቲ፣ ነዚ ክትፈድየኒ ድየ ወሊደኪ? ትሩፍ። ኣቲ፣ እስኽስ በሊ እንታይ ጎዲልኪ? ልዕሊ መሓዙትክን መማህርትኽን ልዕሊ ሰብ እንዳሰራዕኹኺ፣ ኣቲ ነዚ ክትብሊ ድየ ኮስኲሰ ኣዕብየኪ? እሞ ኸኣ ሰብ ከም ዝተሳእነስ ምስ ወዲ ሕደጎ። መሓሪ። ሕጂ ኮነን ክሳድካ ምድናን። ኣቲ፣ ካን ኣቦኡ ከም ዝለኣኾ ድዩ ጠቕላላ ምስዋጥ ኣቢኪ? ኣበይ ዳቱ እዚኣ? ኣበይ ዳቱ? ሄሎ። መን ክብል? ኣነ ሳንድሮ እየ። ያ፣ ካብ ኣሜሪካ እየ መፅየ። ኦልሞስት ክልተ መዓልትን ገለ ሰዓታትን ገይረ ኣለኹ። ሕራይ ሳንድሮ ወደይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ባባ ሕደጎ። ወይለይ፣ ንፋለጥ ዲና? እወ፣ ባባ ይፋሊጥና። ልክዕ ከምቲ ንሱ ዝበለኒ ኾንካ፣ ኣብ ቴሌፎን ጥራይ ፈትየካ። You are a speech therapist። ሳንድሮ ወደይ፣ ኣነ ግን ኣይፈለጥኩኻን። ሽመይ እንዳጸዋዕካስ ኣይፈለጥኩኻን ትብለኒ ኣለኻ ባባ ሕደጎ? ብጣዕሚ ተጎዲኤ። ኣይፋልካን ዝወደይ፣ ኣባይካ ይጎዳእ። የግዳ መን ወዲ መን ምዃንካ ኣይፈለጥኩኻን። ኣነ ሳንድሮ ወዲ ተኽለ ዓርክኻ እየ። እ? ሄሎ ባባ ሕደጎም። ባባ ሕደጎ፣ ባባ ሕደጎም። ተኽለ፣ ተኽለ ዘርእጋብር? ኦ፣ ዘርእጋብር እውን ኣባሓጎይ እዩ። ትፈልጦ ዲኻ? ወይ ኣዕሩኽ ነይርኩም? ኣንታ ፈጣሪ፣ ሕልሚ ድዩ ጋህዲ? ኣቤት፣ ኣቤት፣ እንታይ ኢልካኒ ባባ ሕደጎ? ሳንድሮ ዲኻ ዝበልካኒ ስምካ? እወ። ንስኻ ብሓቂ ወዲ ተኽለ ዓርከይ ኢኻ? እወ፣ ባባ ከይነገረካ ከሎ ሞይቱ። ኣነ ግን ኣብ ሄቨን ከም ዘሎ እየ ዝኣምን። ምኽንያቱ ባባ ጻድቕ እዩ። ባዕሉ እውን ከምኡ እዩ ዝብል ነይሩ። ሓቅኻ፣ ኣየናይ ጻድቕ? ኣበይ ኣለኻ ዝወደይ ሕጂ? ያ፣ ኣብዚ ጎደና ናይ ኣዲስ ኣበባ ኣለኹ። ማለት በይነይ ኣለኹ። ኣንቲ እንታይ ዓይነት ደፋር ኢኺ እስኺ? ካብ ኣዴኺ ዘምጻእክዮ ድፍረት እዩ። ክትፈልጢ፣ ኣነ ንባባ ይጽበየልክን እየ። ሕራይ ባዕለይ ከከሓሰኪ እየ። ሕሉፍ ሓሊፍክስ ምስ ጸላእትና ከኣ ሎምስ ሰሚዕኺ ኣለኺ፣ ፍቕሪ ደው ተብሊ። ምስዚ ወዲ ዝነበረኪ ጉዳይ ተብቅዒ። ኣንታ ንስኻ እንታይ ብዛዕባ ፍቕሪ ትፈልጦ ስለ ዘለካ ኢኻ ክትዛረብ? እንታይ ድየ ኮይነ ዘይፈልጦ? ተትፈልጦ ነይርካ እሞ ከምዚ ኢልካ ኣይምተዛረብካን። ሕራይ? ክላ ትም በልዋ። ኣታ ገለ ገይሩ ኣንዚዝዋ ይኸውን። ስቕ ኢልኪ ጀላዕ ኣይትበሊ ሕራይ ዶ? ፍቕሪ ማ ፍቕሪ። ኣበይ ደሎ ፍቕሪ እዚ? ሰሚዕኺ ኣለኺ? ክብሪ እዚ ገዛን ክብሪ ባባን ክህልወኪ ይግባእ። ማማ ምህርቲ ኢላ ተሽብዓትክስ ብጀካ ምሁር ዘሎ ኮይኑ ይስማዓክን እዩ? ነጊረኪ ኣለኹ ኣነ። ፍቕሪ ጠጠው ተብሊ፣ ጠጠው ተብሊ። ኣኸለ። ኣቦይ፣ በጃኻ፣ ኣነ ንዓኻ ከጉህየካ ኣይደልን። ካብዚ ዓንጃል ሓወይ ግን ንስኻ ብዛዕባ ፍቕሪ ጽቡቕ ኣፍልጦ ኣለካ። በጃኻ ንስኻ ተረድኣኒ። መን ዲኺ ዓንጀላቲ? ንስኻ ታ? ወይ ባባይ! ባባ፣ ባባ፣ ባባ! ወይ ባባይ! ባባ! ጀሚራቶ፣ ጀሚራቶ፣ ንዕስ ሓፋብልዮ፣ ኣታ ሓፋብልዮ! ባባይ! ዘሐጉስ ብስራት ንኹለን ደቂ ኣንስትዮ ካብ ኣስሊ ሁማን ሄር ብዓይነቱን ጽባቕኡን ፍልይ ዝበለ፣ ንነዊሕ ግዜ ከይኣረገን ጽባቕኡ ፈጺሙ ከይጎደለን፣ ከምኡውን ኣብ ዝደለኽንኦ ግዜ ሓጺብክንኦ ኮነ ሕብርሲኽንኦ መሊሱ ዝኹላዕ ሁማን ሄር ሒዙ ኣብ ዕዳጋታት ጆባእ ኢልና ኣሎ። ካብ መሓዛኽን ማዕርግክን መልክዕክን ክትበልጻ ኣስሊ ሁማን ሄር ምረጻ። ብኸመይ ክንዕድጎ ኢልክን ኣይትሸገራ። ብቁጽሪ ቴሌፎን 00 467 35 80 36 91፣ ኢንስታግራም ኣስሊ ሄር ኮሌክሽን፣ ወይ እውን ብናትና ዌብሳይት www.aslihaircollection.com ምስ ትእዝዛ ኣብ ሓጺር ግዜ ኣብ ገዛኽን ደበኽ ከነብለልክን ኢና። ኣስሊ ሁማን ሄር፣ ኣስሊ ሁማን ሄር ይኹን ምርጫኽን። ደሓን ድያ ደኣ? ኡፍ። ተኾይኑ እየ ክርብሽ ርብሽ ዝብል ዘለኹ። ናይ ግድን ገዛ ከይደ ክረኽባ ኣለኒ። እንታይ ደልዎ ተኣምራት እንታይ? ንስኻሲ ብሓቂ ወዲ ተኽለ ዓርከይ ኢኻ? እወ፣ ወዲ ተኽለ ዓርክኻ ስለ ዝኾንኩ እኳ እየ መጺአካ። መጀመርያ ርእይ ምስ ኣበልኩኻ እኮ ጥራሕ ኢልካኒ። ቅምጥ ኢልካ እኮ ኢኻ ኣቦኻ ትመስል። ብፍላይ ኣብዚ ዓይንትኻን ኣብ ኣፍንጫኻን ሲ ኣብኣ ከለኻ ተኽለ ሓወይ ኢኻ። ኤግዛክትሊ። ባባ ሕደጎ ኣይትሕሱን ኢኻ። እንታይ ማለትካ ደኣ እዩ? ባባ ከምኡ እብለኒ ነይሩ። ኣብ ኣፍንጫናን ኣብ ዓይንናን ሓደ ኢና ንመስል እብለኒ ነይሩ። ባይዘወይ ኣነ ናይ ባባ እየ ወሲደ መልክዕ። ትኽክል ናይ ኣቦኻ ወሲድካ። ከመይ ኣለኻ እሞ ባባ ሕደጎ? ደሓን እየ። የግዳ ንዓኻ ምስ ረኣኹሲ ሓጎስን ንብዓትን ተፈራሪቑኒ። ስለምንታይ? ምብካይ ጌጋ እዩ። ብዛዕባ ናይ ባባ ዘኪርካ እንድሕር ትነብዕ ኣለኻ፣ ኣነ እውን ክነብዕ እየ። ኣይትሓዘለይ ዝወደይ። ኣቦኻ ከመይ ዝበለ ፈቃርን ርህሩህን ነይሩ መስለካ። ሕያዋይ። ንሰብ ከይከፍኦ ክብል ንባዕሉ ኣብ ጸገም ኣትዩ ዝነብር ፈቃር ዝነበረ ሰብኣይ። ያ ይፈልጦ እየ ባባ ሕደጎ። ባባ ፈቃር ምንባሩ፣ ለዋህ ምንባሩ፣ ሕያዋይ ምንባሩ ይፈልጦ እየ። ስቕ ኢለ እየ ሰሚዐካ፣ ሓሳብካ ከተፍስስ ስለ ዝደለኹኻ እየ። እምበር ባባ ልዕለይ ማንም ሰብ ኣይፈልጦን እዩ። ባባየ ብሩኽ ነይሩ። ግና ግን ጽቡቕ ጌርካ ዲኻ ትፈልጦ ንባባ? ወይለከ። እሂ ደኣ ምፍላጥ ተልእኾኸ? ምፍላጥ ጥራይ ዶ መስለካ? ባባ ናይ ብሓቂ መስኪን ነይሩ። ግን ሞይቱ። ድሕሪ ሞቱ ድማ ኣነ ብዙሕ ሓዚነ። ግና ክመልሶ ኣይከኣልኩን። ሰብ የብለይን ኣነ። ንበይነይ እየ ነይረ። ማማ ድማ ኣይፈልጣን እየ ኣነ። እሂ ደኣ ኣዴኻ ዘይትፈልጣ? ኣይፈልጣን እየ። ዕድል ኣይገበርኩን። ኣብ ኣሜሪካ ባባ ምሉእ ህይወቱ ፓራላይስ እዩ ነይሩ። ንማማ ደልይዋ ክረኽባ ኣይከኣለን። ንሕና ደሊናያ ክንረኽባ ኣይከኣልናን። ነይሮም ዝተሓጋገዙና ኣዝማድ፣ እሶም ከኣ ይደልይዋ ነይሮም፣ ክረኽብዋ ኣይከኣሉን። ለሚስ ነይሩ ዲኻ ትብለኒ ዘለኻ? ያ፣ ለሚስ ነይሩ። ኣነ ካብ ስራሕ እንዳመጻእኹ እየ ክዳኑ ዝቕይረሉ ነይረ ንባባ። ንባባ ብጣዕሚ ስለ ዘፍቅሮ ነበርኩ፣ ካብ ናተይ መዛነይ ተፈልየ፣ በቃ፣ ንባባ ምእላይ ኣሕሊፈዮ ግዜ። ዋይ ወደይ፣ ኣብ ከቢድ ሓላፍነት እንዲኻ ወዲቕካ ነይርካ። ዝግበር ኣይነበረን። ደሓን። ሕጂ ኣነ ኣብ ጎንኻ ኣለኹ ዝወደይ። ጽቡቕ። ከመይ ማለት ኣብ ጎንኻ ምዃን? ኣብ ጎንኻ፣ ክንዲ ኣቦኻ ኮይነ፣ ኩሉ ዝገጥመካ ነገር ኣነ ምሳኻ ኣለኹ። ሕጂ ብዛ ኣዲስ ኣበባ መጺአ ኣለኹ። ክሳብ ዝኸይድ ኣብ ጎነይ ክትከውን ትኽእል? ብትኽክል። ብዘይካይ መን ዶ ሰብ ኣለካ እዩ? ጽቡቕ። ኣነ እኮ እየ ናይ ቀረባ ቤተሰብካ። ስለዚ ወደይ ኣይትጃጁ ኢኻ። ስለዚ ክኣምነካ ኣለኒ? ይህ ደኣ። ከመይ? ኣይ ሳንድሮ ወደይ። ኖ፣ ባባ ሕደጎ። ንባባ እምነት እዩ ቀቲልዎ። ኣነ ድማ ካብ ናይ ባባ ተማሂረ ንሰብ እምነት ከም ዝቐትሎ ፈሊጠ እየ ተጠንቂቐ መጺኤካ ዘለኹ። ኣቦኻ ግን እኮ ኩሉ ዕላሉ ብዛዕባይ ይድዕለካ ነይሩ። ኣንታ ተኽለ ዓርከይ፣ ዓመፀኛ ኣብ ዝነብራ ዓለም ኢና ንነብር ዘለና ትብለኒ ዝነበርካስ፣ ለካ ሓቅኻ እባ ኢኻ። እንተኾነ ግና፣ ከምቲ ኩሉ ግዜ ኣብ ግዜ ሓጎስካ ካባኻ ዘይትፍለ ምስላኻ፣ ወቒዑን ዘቢጡን በበይኑ ትብለኒ ዝነበርካ፣ እዛ ዓለምሲ ከምቲ ትብላ ዝነበርካ ኮይና ጸኒሓትኒ። ብድሕሬኻ ውሽጠይ ወትሩ ሰላም እናሰኣነ ምንባር ጀሚሩ። ንመቓብርካ ዓመት ዓመት ኣብ ምብጻሕ ክሳብ ሕጂ ኣየቋረጽኩን። ሕጂ ኸኣ ድሮ እኳ ውላድ ሃልዩካስ ብእግሩን ብኢዱን ልኢኽካለይ። ኣይ በል፣ ኣነ ኸኣ ደጊም ነቲ ጠላም ሕድርኻ ዝኾነ ዓርክኻ ንውላድካ ኣብ ክንድኻ ኮይነ ደው ምባል ጸግዒ ክኾኖ ምዃነይ ቃል እኣቱ ኣለኹ። ኣታ ንመን እያ ትነብዓሉ? ክትፈልጢ እዚ ጉዳይ ከኣ ብሰንኪ እዩ ኮይኑ ዘሎ። እንታይ ገይረ ኣነ? እንታይ ገይረ ትበሊ? ዋ፣ እንታይ ገይረ ትገብሪ እስኺ? እስኺ ዲኺ ኮንክን ምስ ጸላኢና ዝኾነ ወዲ ሕደጎ ፍቕሪ ዶ ጀላዕላዕ ጀሚርኪ ንባባ ኣብ ጸገም ኣእቲኽዮ ዘለኺ? ፈሊጥኪ ኣለኺ? ባባ ዝኾነ ነገር ምስ ዝኸውን ደመይ ምሳኺ እዩ ዝኸውን። ኣንታ እንታይ ኢኻ ወደይ እስኻ? ቁሩብ፣ ቁሩብ ብርእስኻ ክትሓስብ ኣይትክእልን ዲኻ? ዋ፣ በቃ ባባ ብዝበለካ ጥራይ ተመሪሕካ ክትከይድ? ኣንታ በጃኻ እባ ርእስኻ ስራሓዮ። ዋ፣ እስከ ሕራይ ደሓን እዩ። እቲ ጠንቂ መባኣሲኦም፣ እቲ ካብ ግዜ ንእስነት ኣትሒዙ ክሳብ ሕጂ ምንጋር ኣብዩና ዘሎስ፣ እስከ ሕተቶ ንባባ። ወይለ፣ ሓቁ እንዲ ደኣ እሞ ባባ ደኣ ከምዚ ደረጃ ክበጽሕ። ዋ፣ ኣንቲ ትሓፍሪ እንዲኺ እስኺ? እዋ። ኣቲ፣ እዚ ጉዳይ እዚ ብሰንኪ ኮይኑ ከም ዘሎ ደንበር ኣይርዳእክን እዩ? እንታይ ኮይኑ ባባ ሕክምና ኣትዩ ኣሎ? እ? ቁሩብ ብዛዕባ ቤትክን ብዛዕባ ባባን ኣይትሓስብን? ኣታ ኣነ ብዛዕባ ቤት ይሓስብ እየ፣ ሕራይ? ኣታ ሓፍተይ፣ ተትሓስቢ ከመይ ኢሉ ባባ ሕክምና ኣትዩ? እሞ ኣነ እኮ ኣፍቂረ እየ ድብለኩም ደለኹ። ኣፍቂረ ከኣ ትብለኒ? እንታይ ከተፍቅሪ? ንባባ ኣሕሚምክሲ ምስ ጸላእትና ፍቕሪ ትሕዚ? ኣፍቂረ ከመይ ማለት ድዩ? ብዛዕባ ምፍቃረይ እሞ ኣይምልከተካን እንድዩ። ደሓር ከኣ ሓደ ነገር ክነግረካ፣ ኣነ ብዛዕባ ባባን ብዛዕባ ገዛይን ሓስብ እየ፣ ሕራይ? ንስኻ ግን እቲ ሓቂ ኢልካ ትኣምነሉ ዘለኻ ጽባሕ ንግሆ ከጣዕሰካ እዩ፣ ሕራይ? እንታይ? እንታይ ክትብሊ ዘለኽቲ? ኣንታ እዚኣስ ደንበር ሓፍተያ? ባባ ብሰንካ ኣብ ሕክምና ኣትዩ እናረኣየትሲ፣ እዚ ባባ ዝብሎ ዘሎ ጽባሕ ንግሆ ከጣዕሰካ እዩ? ኦ፣ ንስኺ ኣብ ድብጻሕ እንዲኺ በጺሕኺ። ንዓኽን ንዕኡን ክሕውሰኩም እየ፣ ሎማዓልቲ ተሓወሳ ኣዴኹም ትተሓወሱ። ስማዕ ኣታ ንስኻ፣ ንስኻ ንዓይ ክተስሕት ዲኻ ተዓጢቕካ ዘለኻ? ኣነ ንዓኻ ክቐትለካ እሞ ንስኻን እቲ ክፉእ መጋብር ኣቦኻን ሓሳብኩም ድሌታትኩም ክትገብሩ ትሓስቡ ኣለኹም፣ እሺ? ኣይ ኖቤል፣ ወይ ደኣ ፈጣሪ ዓቢ ልቢ ይሃበካን እምበር። ኣንታ ንመን ኢኻ? ንዓኻ እታ ኖቤል ጥረ። ቁሩብ ብዛዕባ ፍቕሪ ከም ሰብ ሕሰብ። መንእሰይ ኢኻ። ንስድራ ፍቕሪ ክነረድእ ተዓጠቕና ፍቑራት ኢና፣ ኣነን ሓፍትኻን። ኣስማዓኒ፣ ስማዕ፣ ንዓይ ሓፍሓፍ ኣይትበለለይ፣ ሕራይ? ንስኻ ንሓፍተይ ብፍቕሪ ከም ትጽመድ ጌርካ፣ ንስኻን እቲ ፈሽኳል ኣቦኻን መጋብርያ ከም ትገብርዋ ትሓስቡ ከም ዘለኹም ዘይንፈልጥ መስለኩም? ኣይተንቀጥቅጥ። ኣቦኻ ግን ማዕረ ክንድዚ ይጽልእ ምሄርካ? ኣየ ባባ መሓሪ። ኣታ ስምዓኒ፣ ንስኻ ንፋዘረይ ከተልዕሎ ሞራል ይኹን ሓላፍነት ዝበሃል የብልካን። ከብዲ ኣደ ጉራምራ ከም ዝበሃል እኮ ኣባኻን ኣብ ሓፍትኻን ርእየ። ኣነ ንዓኻ ቀትለካ እንዴ፣ ዝሓሰብክዎ ከይገበርኩ ከኣ ኣይዓርፍን እየ፣ ሕራይ? ብፈኸራ ዝፈርስ ገዛ ተዝህሉስ፣ ኣነን ምስኪን ኣቦይን ግዳይ ምኾንና ኔርና ማለት እኮ እዩ። ፈኸራ ድዩ? ጃህራ ድዩ? ጽቡቕ ጌርና ክንሪኦ። ካብ ተግባራ ድዩ? ኣንታ ፈጣሪ ኩሉ ዓለም፣ እንታይ ይሰኣነካ እዩ? ኣንታ ሳንድሮ ወደይ፣ ናይ ብሓቂ ዲኻ ብህይወት ዘለኻ? ኣብ ቅድሜኻ እንድሕር ኣለኹ እኮ ክትኣምን እዩ ዘለካ ባባ ኣሕደጎ። ኣንታ ሳንድሮ ወደይ፣ ኣነ እኮ ተስፋ ኣብ ዝቖረጽኩሉ እዋን እኮ ኢኻ ትመጽእ ዘለኻ። ተሓጎስኩ እዩ ከም ዘዛርበኒ ዘሎ። ኦኬ። ኣብዚ ውሽጠይ ተትኣቱ እኮ ከመይ ደስ ምበለካ መሲልካ። ያ፣ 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 ጽቡቕ ኣለኻ። ሓጎስ እኮ ብዙሕ እዩ ዘዛርብ። እወ፣ ብዙሕ ይዛረብ። በል ሕጂ። ዋው፣ ዝፈትዋ መጽሓፍ እያ እዚኣ። ብልቢ? ባባ ኣሕደጎ ግን ኩሉ ኢኻ ተንብብ ማለት እዩ። ዋላ እንግሊሽ ተንብብ? ምንባብ ካብ ኣቦኻ እየ ተማሂረዮ። ኣቦኻ ትኩር እዩ ነይሩ። ያ፣ ጽቡቕ ኣለኻ። ባባ ንኹላትና ብትኽክል እዩ ምሂሩና። ብስነ ስርዓት። ዌል ዲሲፕሊን ገይሩ እዩ የዕብየና ባባ። ትኽክል፣ ትኽክል። ባባ ማለት ትኽክል። ደሓን፣ ደሓን ሳንድሮ ወደይ። ባባ። ሕጂ ቁጥዕ ቁጥዕ ኣይትበል። ህዱእ ክትከውን ኣለካ። ሕጂ ናብ ሓደ ቦታ ሒዘካ ክኸይድ እየ። ናበይ ቦታ? ደሓን፣ ኣይትሃወኽ እሞ። ናብ ግለጸለይ። ግን ናብቲ ቦታ ቅድሚ ምኻድና ሓደ ቃል ክትኣትወለይ ኢኻ። እንታይ ዓይነት ቃል? ኣብቲ ሕጂ ዝወስደካ ቦታ ሓደ ነግራም ሰብኣይ ኣሎ። ሶ? ኣነ ክዛረብ ከለኹ ፈጺምካ ከይትዛረብ። ስለምንታይ? ኣንታ ሳንድሮ ወደይ፣ ኣስተብህል እሞ፣ ኣብቲ ሕጂ ዝወስደካ ቦታ ሓደ ነግራም ሰብኣይ ኣሎ፣ ንዓይ ዘይፈትወኒ። ኦኬ። ምናልባሽ ክንቆያቕ ሰሚዕካ ወይ ኣስተብሂልካ፣ እንተ ደኣ ዝኾነ ነገር ርኢኻ ከይትዛረብ እየ ዝብለካ ዘለኹ። ስለዚ ደይ ምዝራብ ንዓኻ ይሕግዘካ ኣለኹ ዋላ ኖ ኖ? ትሕግዘኒ እወ። ከመይ ኢለ ትሕግዘኒ? ሶ ጸገም የብሉን፣ ኣነ ስቕ ይብል። ግርም፣ ግርም ዝወደይ፣ ከምኡ ኢኻ ኢለካኒ። It's okay, no problem. ኣብኡ ምስ ከድና ምናልባሽ ዝኾነ ነገራት ርኢኻ ከይትዛረብ ዝወደይ። ግን መን እዩ እቲ ሰብኣይ ባባ ሕደጎም? ኣንታ ሳንድሮ ወደይ፣ ይሕደጎ እንደ በል። ካልእስ ትግርኛ እኮ ሕውስ ውስ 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 ኣቢልካዮ። ና፣ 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 ና። It's all the same እኮ። ወላ ሓንቲ ይሕደጎ፣ ኣሕደጎም the same እዩ። ኣይ፣ የርእየካ እንደ ዘለኹ እዛ ትግርኛ ኩስ ኢኻ ተብላ ዘለኻ። እሂ፣ ይሓጽረካ እዩ ትግርኛ። ኖ፣ ኣይሓጽረንን እዩ፣ ግን ንዓይ ብደስ ዝብለኒ ቃላት እየ ኣነ ዝዛረብ። ንምንታይ ይጭነቕ? ደሓን፣ ደሓን ዝወደይ። ኖ፣ እንድሕር ደሊኻ ከምቲ ንስኻ ትዛረቦ ዘለኻ ኣነ ክዛረብ እኽእል እየ። እንታይ ጸገም ኣለዎ? ግን ኣነ ናተይ ትግርኛ ጽቡቕ እዩ ዘሎ። እሞ ፈሊጥካ ኢኻ ትጽየቕ ዘለኻ? ኖ፣ ኣነ ጸይቂ ኣይኮንኩን ባባ ሕደጎ። እስከ በል ሕራይ ይኹነልካ። ንዓና ይበል። ተጸበየኒ መሓሪ፣ እመጸካ ኣለኹ። ብደንቢ ዝሕፈር ጢልካ ክትመውት ኢኻ። ባባ ሕደጎ፣ ብዙሕ ትሓስብ ኣለኻ። ኣይ፣ ኦቨርቲንኪንግ። ደሓን እዩ። ኖ፣ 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 ብዙሕ ትሓስብ ኣለኻ። ኣነ ካብ ኣሜሪካ ክመጽእ ከለኹ ተጠንቂቐ እየ መጺአ። ስለዚ ውሽጥኻ ዝኾነ ነገራት ከይህልወካ። ኣይ፣ ኣነ ብጀካ ናይ ተኽለ ሓወይ ሓሳብ ካልእ ሓሳብ የብለይን። ናይ ባባ ማለትካ ድዩ? እወ፣ ሓወይ እዩ ንዓይ። ዓርከይ ጥራይ እኮ ኣይኮነን። ናይ ባባ ብዙሕ ሰብ እዩ ሓዚኑ። ትኽክል፣ ትኽክል፣ ትኽክል። ባባ ሓያል ነይሩ። ትኽክል ዝወደይ። ንዓናይ በል፣ ንዓናይ፣ ንዓናይ። ባባ እኮ ጅግና ነይሩ። ትኽክል፣ ጅግና ተበልኻ ኸ። ጅግና ናይ ጀጋኑ እምበር። ንዓናይ በል ዝወደይ፣ ንዓናይ። ሲቦ ሓፍተይ፣ እግዚኣብሔር ዘይፈትዎ ስራሕ። እዋ፣ ባባ መሓሪ ብጣዕሚ ይጋገ ኣሎ። ሰብ ተበልክዮ ኸ፣ እዚ ኩሉ ነገራት ተጻዊርኪ ኣብ ደረጃ ትበጽሒ መስለኪ እዚ ኩሉ ነገር? እዋ፣ ኣንቲ ሳሮኒ፣ እንታይ ዓይነት ዘረባ ኢኺ ትዛረቢ ዘለኺ? ኣነ እኮ ንቤንሁረይ ብጣዕሚ እየ ዝፈትዎ። ይርድአኒ እኮ፣ ይርድአኒ ሲቦ ሓፍተይ። ግን ከ፣ እዚ ናትክን ናይ ቤንሁርን ጉዳይ ድሒርና ዝፈለጥናዮ ናይ ቤተሰብ ቅልውላውሲ፣ እንድዒ ኣብ መንጎ ዋላ ንስኹም በይንኹም ክልቴኹም ብሓንሳብ ናይ ምንባር ውሳነ ሃለወኩም፣ ሕጉሳት ትኾኑ ዶ? እሞ ኸኣ ቤተሰብ ዘይፈቐዶ መውስቦን ገለ ሕስብ ተበልክዮ ኸ? ንሱ ጽቡቕ እንዲኺ ዘለኺ፣ ግን ኣንታ ክብለኪ ደሊ መስለኪ፣ እዚ ናተይን ናይ ቤንሁረይን ፍቕሪ ነዚ ናይ ክልቲኡ ስድራ ቤታት ካብ ጽልኢ ናብ ፍቕሪ ክልውጦ ይኽእል እዩ። ጽቡቕ እምነትን ተስፋን እዩ እኮ እዚ፣ ሲቦ ሓፍተይ፣ ተረዲኤኪ እየ እኮ። ኣብዚ ጉዳይ እዚ እኮ ተበዳልን በዳልን ሃልዩ ኣይኮነን። ግን ከም ተበዳሊ መጠንሲ ባባ መሓሪ ኸ ይቕረ ተባሂሎም ሕራይ ዝብሉ መስለኪ? ንሱ ደኣ ጽቡቕ ኣለኺ። ደሓን፣ ተረዲኤኪ እኮ ኣለኹ። ግን ሲቦ ሓፍተይ፣ ዋላ ናይ ቤንሁርን ናይ ሓውኽን እንዶ ኩነታት ረኣዩ። ጸላኢ ሰናይ ኣብ መንጎኦም ኣትዩስ ፋሕፋሕ የብሎም ኣሎ። ብዓይኒ ጽልኢ እንዳተጠማመቱ። ወረ ቤንሁር ሓወይ ይሓይሽ እምበር። እቲ ሃላይ ሓወይ እኮ ቅድሚ ሕጂ ተጻናቲ ሃሪምዎ ነይሩ እዩ። ግን ቤንሁረይ እንታይ ክብል? ልቢ ዕብዩ በቃ ስቕ። ናይ ቤተሰብ ጉዳይ ከ ወደይ ከም ውርሻ ሓልፍ ድዩ? ሓሊፉስ እኮ ናይ ኣለና ክንሪኦ ኣለና። ከቢድ ዘመን እዩ ሲልቫና ሓፍተይ። ባዕሉ እግዚኣብሔር ኣምላኽ ምሕረቱ የውርደልና። እንታይ ዶ ክበሃል እዩ ደኣ? ደሓን፣ እግዚኣብሔር ክሕወሰና እዩ። ጸላኢ ሰናይ ክወጽእ እዩ ካብ መንጎና። ኣሜን። ኣሜን ሳሮነይ። ደሓን፣ ኣነ ኸኣ ንባባ መሓሪ ኮፍ ኣቢለ ከዘራርቦም እየ። ተሰምዐኒ እንታይ ይፍለጥ ድዩ? ኦይ፣ እሱ ደኣ ከመይ ኢሉ ክሰምዓኪ? ደሓን ንፍትን፣ ንፍትን ሲቦ ሓፍተይ። እግዚኣብሔር ክሕወሶ እዩ። ኣጆኺ። ኣይሰምዓክን ሳሮነይ። ክሰምዓና እዩ። ኣጆኺ። ከመይ ከኣ እኒኻ? ደሓን እየ። እግዚኣብሔር ይመስገን። ንስኻ ከመይ ቀኒኻ? ጽቡቕ። እሰይ። ኣጎር ኦርጋኒክ ሊቭ ኢን ኮንዲሽነር ካብ ሼባታ፣ ዘይቲ ኣቨካዶ፣ ዕረ፣ ኮኮባታ፣ ካስትል ኦይል፣ ሰሰሚ ኦይል፣ ጋባ ኦይልን ካልእን ዝተዋጽአ ኮይኑ፣ ትሕዝትኡ ዘጥፍአ፣ ንዝተበላሸወ፣ ወንጨርጨር ዝበለ፣ ኣዝዩ ዝደረቐን ዝዓርጨጨን ጸጉሪ ርእሲ ጠሊ ክህልዎን ናብ ንቡር ክመልሶን ይኽእል። ጸጉሪ ርእስና ክንፍርዞ፣ ክንምሽጦ ወይ እውን ከነለሳልሶ ኣብ ንደልየሉ ግዜ ኸኣ፣ ተሓጺብና ኣጎር ዘይቲ ርእሲ ድሕሪ ምጥቃምና ክንግልገለሉ ንኽእል። ገዚእኩም ክትጥቀሙ፣ ክትሸጡ ኮነ ከተከፋፍሉ ምስ ትደልዩ፣ ኣብ ዩናይትድ ኪንግደም ዝርከብ ትካልና ወይ እውን ሕጋዊ ዌብሳይት ኣድራሻና ምጥቃም ይከኣል። ብቐጥታ ንምእዛዝ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙ ትኽእሉ።